ሰላም ንዓኹም ይኹን ዝኸበርኩም ሰማዕትና፣ ንሎሚ ሰሉስ 28 መጋቢት ዝተዳለወ ሓፀርቲ ዜናታት እንሆ። ፈለማ ቀንዲ ነጥብታቱ። ፖሊስ ላዕለዎት ጽፍሒ ጉጅለታት ገበን ዕላማ ብምግባር ስርሒት የካይዱ ኣለዉ። ሰራዊት ሽወደን ቲክቶክ ከይጥቀሙ ተኣጊዶም። ክሳብ 20 ሴንቲሜትር ዝርግዱ ውርጪ ክወርድ ከም ዝኽእል ተገሊጹ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና፣ ናይዚኦምን ካልኦትን ዜናታት ድሕሪ ዝሓጻር መሰጋገሪ ተጸበዩና፣ ምሳና ጽንሑ። ፖሊስ ጉጅለታት ገበን ኣመልኪቶም ኣብ ዘካየድዎ ዘለዉ ሓድሽ ሃገራዊ ስርሒት ኣብ ላዕለዋይ ጽፍሒ እዞም ጉጅለታት ንዝርከቡ ውልቀ ሰባት ዕላማ ይገብሩ ምህላዎም ተገሊጹ። እዚ ስርሒት ንኽዕወት ሃገራውን ኣህጉራውን ምትሕግጋዝ ክውስኽ ፖሊስ ኣተኩሮ ሂቦምሉ ኣለዉ። እዞም ጉጅለታት መርበቦም ኣብ ዝተፈላለዩ ሃገራትን ዞባታትን ሽወደን ዘርጊሖም ብምህላዎም ኣብ መላእ ሃገር ዝርከቡ ፖሊስ ሽወደን ተዋዲዶም ንኽሰርሑ ምኽንያት ኮይኑ ኣሎ ክብል ኣብ ክፍሊ ፖሊስ ምክትል ሓላፊ ሃገራዊ ስርሒታት ሃምፕ ኒውጎትስ ንሬድዮ ሽወደን ሓቢሩ። ኣብ ፖሊስ ስቶክሆልም ሓላፊት ፍሉይ ኣሃዱ ስርሒታት ሃና ፓራዲስ ብወገና ገበን እናተቐየረ ብምምፁ ንሳቶም እውን ኣሰራርሖም ምቕያር ኣድላዪ ምዃኑ ምግንዛቦም በዚ ድማ ኣብ ምክልኻል ገበን ዝያዳ ኣተኩሮ ክህቡ ምዃኖም ገሊጻ። መርበባት እዞም ውድባት ገበን ንምብንጣስን ገበናት ዝፍጸመሎም ከባቢታት ኣቐዲምና ንምልላይን ቀሪብና ኢና ዝበለት ፓራዲት፣ እንተኾነ ግና እዞም ጉጅለታት ኣብ ስቶክሆልምን ኣብ ካልኦት ክፋልቲ ሃገርን ብዙሕ መርበባት ዘለዎም ብምዃኖም ኣብ ስቶክሆልም ዝግበር ስርሒት ብሃገራዊ ስርሒት ክሕገዝ ይግበር ምህላው ወሲኻ ኣመልኪታ። ዕላማ እዚ ስርሒት ኣብዞም ጉጅለታት ገበን መቕተልትን ካልእን ገበን ክፍጸም ዝእዝዙ ላዕለዎት ኣባላት ኣብ ትሕቲ ቀይዲ ምእታው እዩ ተባሂሉ ኣሎ። ሓደ ካብ ቀንዲ ኣገባባት እዚ ስርሒት ንቁጠባዊ ምንጪ እዞም ላዕለዎት ኣዘዝቲ ምምርማር እዩ ክብል ሓደ ኣባል ሃገራዊ ስርሒት ፖሊስ ገሊጹ ኣሎ። ኣባላት ሰራዊት ሽወደን ኣብ ናይ ስራሕ ሞባይሎም ይኹን ታብሌቶም ማሕበራዊ ሚድያ ቲክቶክ ከይጥቀሙ ተኣጊዶም። በዚ ድማ ነቲ ኣፕሊኬሽን ዳውንሎድ ምግባር ክኽልከል እንከሎ፣ እቶም ኣቐዲሞም ነዚ ኣፕሊኬሽን ዳውንሎድ ገይሮም ዝጸንሑ ኸኣ ብህጹጽ ክስርዝዎ ካብ ሰራዊት ሽወደን ንኹሎም ኣባላት ዝተዘርግሐ ናይ ኢሜይል መልእኽቲ ኣጠንቂቑ። እዚ ብኩባንያ ቻይና ዝውነን ኣፕሊኬሽን ናብ ውሻጠ ሓበሬታ ተጠቀምቲ ዝኣቱ ብምዃኑ፣ ቻይና ኸኣ ነዚ ሓበሬታ ትእክቦ እያ ብዝብል ስግኣት እዩ እዚ እገዳ ተገይሩ ዘሎ። ባይቶ ኣውሮጳ ከምኡውን ከምኒ ኣሜሪካ፣ ካናዳን ዴንማርክን ዝበሉ መንግስታት ሰራሕተኛታቶም ኣብ ናይ ስራሕ ሞባይሎም ቲክቶክ ከይጥቀሙ ከልኪሎም ምጽንሖም ዝፍለጥ ኮይኑ፣ ሽወደን ግና ከምዚ ዓይነት መምርሒ ከተመሓላልፍ ሕጂ ፋልማይ እዩ። ይኹን እምበር ኣብ ሰራዊት ገዲፍካ ዝተፈላለያ ኤጀንሲታት ሽወደን ሰራሕተኛታተን ነዚ ኣፕሊኬሽን ክጥቀሙ ከም ዘፍቅዳ ኣገልግሎት ዜና ቲቲ ሓቢራ። ፍሪስክ ቫርድስ ቢድራግ ኣስራሕቲ ሰራሕተኛታቶም ኣብ ጥዕናዊ ረብሓ ዘለዎ ንጥፈት ንኽሳተፉ ዘተባብዕ ካብ ቀረጽ ናጻ ዝኾነን ክሳብ 5,000 ክሮና ዋጋ ዘውፅእ ኬር ማለት ቤኔፊት እዩ። እዚ ቤኔፊት ስፖርትን ካልእ ኣካላዊ ንጥፈታትን ዘጠቓልል እዩ። ኣብዚ ሕጂ እዋን ጉጅለታት ዝዓበያ ሲኔማታት ሽወደን ትኬታት ሲኔማ ኣብዚ ዝርዝር እትዋት ክኾኑ ዝብል እማመ ኣቕሪቦም ኣለዉ። ብዛዕባ እዚ ጥዕናዊ ኣገዳስነት ዘለዎ ንጥፈት ዝብል ሓረግ ዝሰፍሐ ኣጣምታ መሓዝ ከድልየና እዩ ክትብል ኣብ ዝዓበየ ሲኔማ ሽወደን ፊልም ስታደን ሓላፊት ዕድጊ ሄለና ኤክሉንድ ሓሳብ ኣቕሪባ ኣላ። ሲኔማ ብሳይንስ ከይተረፈ ብዙሕ ጥዕናዊ ረብሓታት ከም ዘለዎ እተረጋገጸ ንጥፈት እዩ። ሰባት ካብ ውጥረት ንምግልጋል ናብ ሲኔማታት ይመጹ እዮም። ኣውሮጳዊ ሕብረት ንባዕሉ ባህሊ ንጥዕና ብዝብል ኣብ ዘዳለዎ ልዕሊ 300 ናይ መጽናዕቲ ወረቓቕቲ ባህላዊ ንጥፈታት ንሰባት ከም ዝሕግዙ ኣረጋጊጹ እዩ። እማመና ነዚ ተረኽቦታት ኣብ ግምት ዘእተወ እዩ። ብዘይካዚ ሲኔማ ብዋጋ እውን እቲ ዝሓሰረ ኣገባብ ተሃድሶ እዩ ክትብል ወሲኻ ገሊጻ። እንተኾነ ግና ኣብ ኤጀንሲ ቀረጽ ሽወደን ጠበቓ ቀረጽ ፒያ ቶሮንስ ቲኬታት ሲኔማ ኣብዚ በነፊት እትዋት ክኾኑ ኣይክእሉን እዮም በሃሊት እያ። እዚ በነፊት ብመሰረቱ ልሙድ ኣካላዊ ምንቅስቓሳትን ከምኒ ማሳጅ ዝበሉ ቅልል ዝበሉ ክንክናትን ጥራይ ዝሽፍን። ስለዚ ድማ በዚ ዘሎ ሕጊ ሲኔማ እቱ ክኸውን ዝከኣል ኣይመስለንን። እዚ ንምግባር ነቲ ሕጊ ምልዋጥ ከድሊ እዩ ክትብል ገሊጻ ኣላ። ኣብ ምብራቕን ማእከላይን ሽወደን ብሰንኪ ውርጭን ብርቱዕ ንፋስን ኣብ ጎደናታት ገለ ጸገማት ክህሉ ከም ዝኽእል ኣገልግሎት ክሊማ ሽወደን ገሊጹ። በዚ ድማ ነቲ ኩነታት ኣመልኪቱ እቲ ትካል ብጫ መጠንቀቕታ ኣውፂኡ ኣሎ። ካብ 5 ክሳብ 15 ሴንቲሜትር ዝርግዱ ውርጪ ክወርድ ከም ዝኽእል ድማ ኣተሓሳሲቡ። ብፍላይ ድማ ኣብ ገማግም ባልቲክ ዝርከባ ከባቢታት በዚ ብብርቱዕ ዝጽለዋ ምዃነን ገሊጹ ኣሎ። በዚ ድማ ኣብ ሶደርታሌ፣ ኡፕሳላ፣ ስቶክሆልምን ጋይልን ክሳብ 20 ሴንቲሜትር ዝርግዱ ውርጪ ክወርድ ይኽእል እዩ ክብል እቲ ኣገልግሎት ገሊጹ ኣሎ። ብጫ መጠንቀቕታ ኣብ ላዕለዋይ ደረጃ መጠንቀቕታ እቲ ዝተሓተ ኮይኑ፣ እዚ ካብ ትማል ሰኑይ ኣትሒዙ ክሳብ ሎሚ ሰሉስ ድሕሪ ቀትሪ ጸኒዑ ክጸንሕ። ብምኽንያት እዚ ኩነታት ኣየር ኣብ ህዝባዊ መጓዓዝያን በረራን ምድንጓያት ከጋጥም ትጽቢት ተገይሩሉ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣብ ቀረባ ዓመታት ዝሞቱ ሰባት መድሃኒት ኦክሲኮዶን ብብዝሒ ከም እተረኽቦም ተገሊጹ። ኦክሲኮዶን ምስቶም ሃለዋት ከም እተጥፍእ ዝገብሩ መድሃኒታት ማለት ናርኮቲክስ ዝምደብ ኮይኑ፣ ብዙሓት ተሓከምቲ ይእዘዘሎም ምህላው መርማሪት ፕሮግራም ሬድዮ ሽወደን ካሊበር ኣቃሊዓ። እዚ ከኒና ምስ ምምራዝ ካብ ዝተሓሓዙ መድሃኒታት ኣብ ልዑል ደረጃ ዝምደብ ኮይኑ፣ ኣስታት 100 ሰባት ብሰንኪ ወልፊ እቲ ከኒና ምሟቶም እታ ፕሮግራም ወሲኻ ገሊጻ። ሓደ ካብዞም ግዳያት ብወልፊ ንብዙሕ ዓመታት ክሳቐ ዝጸንሐ ሊነስ እዩ። ንሱ ካብ 14፣ 15 ዓመት እናሃለወ ኣትሒዙ ነዚ ከኒና ክወስድ ምጽንሑ፣ እንተኾነ ግና ቅድሚ ምሟቱ ነዚ ናይ ዲያብሎስ ከኒና እናበለ ዝጽውዖ ድራግ ዘለዎ ወልፊ እናወሰኸ ምምጽኡ ኣቡኡ ይገልጽ። ኦክሲኮዶን ሲንተቲክ ኦፒዮድ ኮይኑ፣ ኣብ ዕዳጋ ሽወደን ካብ መወዳእታ 90ታት ኣትሒዙ ኣብ ብርክት ዝበሉ መድሃኒታት ከም ዝርከብ ዝፍለጥ እዩ። እዚ ብሰንኪ መንሽሮ ብርቱዕ ሕማም ቃዛ ንዘለዎም ሕሙማት ዝወሃብ እኳ እንተኾነ፣ ንገለ ሕሙማት ድሕሪ መጥባሕቲ እውን ከም ዝእዘዘሎም ሕክምናዊ ጸብጻባት የመልክቱ። ካብ ቀረባ ዓመታት ኣትሒዙ እዚ ከኒና ዝእዘዘሎም ሽወደናውያን ብቑጽሩ ወሲኾም ኣለዉ። ኣብ ዝሓለፈ ዓመት ልዕሊ 360,000 ሽወደናውያን ነዚ ከኒና ከም ዝወሰዱ ኣብ 2021 ብሃገራዊ ቦርድ ፎረንዚክ ሜዲሲን ዝወጹ ኣሃዛት ብምጥቃስ ሬድዮ ሽወደን ጸብጺባ ኣላ። ኣቦ ሊነስ፣ እዚ ብርቱዕ ወልፊ ዘትሕዝ ከኒና ብሓካይም ይእዘዝን ሰባት ከኣ ንኻልኦት ይህብዎ ምህላዎምን ዘሻቕል እዩ ዝብል ርእይቶ ሂቡ ኣሎ። እንተኾነ ግና ሃገራዊ ቦርድ ጥዕናን ድሕነትን እቲ ሽግር እዚ መድሃኒት ብሓካይም ይእዘዝ ምህላው ዘይኮነ ብዘይሕጋዊ ኣገባብ ናብ ኢድ ሰባት ይኣቱ ምዃኑ እዩ ኢሉ ኣሎ። እምበኣር ክቡራት ሰማዕትና፣ ንሎሚ ሰሉስ 28 መጋቢት ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።